ጃክ ካብዚ ውለድ ጀሚሩ ካብዛ ፀባብ ክፍሊ ወፂኡ ስለ ዘይፈልጥ ህይወት ኣብኣ ጀሚራ ኣብኣ ትውዳእ ኢሉ እዩ ዝኣምን ነይሩ። 5 ዓመት ክኣክል እንከሎ ግን ኣዲኡ እቲ ሓቂ ትነግሮ እሞ ትኩስ ማይ ዚሂማ ግንባሩ ምስ ቀብአት ከም ዝሞተ ብሽራዕ ትጥቕልሎ። እዚ ዝገበረሉ ምክንያት ከም ዝሞተ ምሲላ ካብቲ ዝተኣሰረሉ ቦታ ንክተውፅኦ እዩ። ተሳኺዕላ ወዳ ነፃ ዶ ክትሰዶ ትኾን ወይስ ናይ ህይወታ ዝኸፍአ ጌጋ እዩ ነይሩ። እስኪ ነብስኹም ኣፍታ ኩነታት ትሕሰብዋ። ትፈትይዎ ሰብ ካብ ናይ ዕድመ ልክዕ ቤት ማእሰርቲ ንምውፃእ ዝሞተ ምሲልኩም ዶ ምገነዝኩሞ? መልስኹም ኣብ ኮመንት ግደፉለይ። ፊልምና ጅምር 24 ዓመታት ጆ ኣብ ሓንቲ ፀባብ ክፍሊ ምስ ወዳ ጃክ እናነበረት እናርአና እዩ። እታ ክፍሊ ልዕሊ መጠን ፀባብ ከም ምዃና ዝተለዓለ ሻወርን ክሽንን ሽንት ቤትን ጎኒ ንጎኒ እዩ ዝርከብ። ጆይ እታ ክፍሊ ብጣዕሚ ፀባብ ስለ ዝኾነት ምሸት ምስ ወዳ ኣብ ሓንቲ ፀባብ ዓራት ክትደቅስ ትግደድ። እታ ክፍሊ ልዕሊ መጠን ፀባብ ምዃና ከይኣክል ሓንቲ መሽኮት ጥራሕ እያ ዘለታ። እቲ ማዕፆ እውን እተን ዓበይቲ ዝበሃላ ባንክታት ካብ ዝሕዝኦ ናይ ካዝና ማዕፆ ፈፂሙ ዝተሓሓተ ኣይኮነን። ጃክ ኣብዛ ክፍሊ ተወሊዱ ኣብኣ ይዓብዩ ዋላ ንሓንቲ ደቂቓ ካብኣ ወፂኡ ይፈልጥን። ጆይ ምስ ወዳ ኣብ ዝነብረሉ ምኽንያት ፈትያ ዘይኩነትስ ቅድሚ 7 ዓመት ብዘይፍለጥ ወዲ ካብ ትምህርቲ ንገዛኣና ኸደት ተጠሊፋ ኣብኡ ፆታዊ መጥቃዕቲ ይግበረላ ስለ ዝነበረ እዩ። ጆይ ንጃክ ኣብ መንጎ እዚ መጥቃዕቲ እዚኣ ወሊዳቶ። ጃክ ኣብታ ክፍሊ ዘለቶ ሓንቲ ናይ መዘናግዒት መማረፂት ቴሌቭዥን ጥራሕ እያ። ካብታ ክፍሊ ወፃኢ ሰባት ኮነ ዓለም ኣሎ ኢሉ ስለ ዘይኣምን ግን ነታ ቴሌቭዥን ኣስማተኛ ሳንዱቕ ኢሉ ይፅውዓ። ነቶም ኣብኡ ዝሪኦም ሰባት እውን ካብ ካሊእ ዓለም ዝነብሩ ካልኦት ፍጡራት ኢሉ ይፅውዖም። ጃክ ንጎ ካብ ደቃሱ ክትስእ እንከሎ ኣብታ ፀባብ ክፍሊ እናዞረ ንዝተፈላለዩ ንብረታት ሰላምን ከመይ ሓዲርኩምን ይብል። ዓዊዱ ወይ ዓንዚሩ ዘይኮነስ ኣዲኡ ካብቲ ቦታ ምስ ወፀ ሰባት ንምልማድ ነቆሎ ኢላ እያ። ስለ ዝኾነ እውን ተሲኡ ከመይ ሓዲርካ ወንበር፣ ከመይ ሓዲርካ ሽንት ቤት፣ ከመይ ሓዲርካ ኣርማድዮ እናበለ እዩ ዝርፍድ። ካብ ዝውለድ 2 ሰባት ጥራይ ስለ ዝረኣየ እዚ ብምግባሩ ምንም ኣይፍረዶን። ጃክ ካብታ ክፍሊ ንወፃኢ ምንም ህይወት ኣሎ ኢሉ ይኣምንን። ዓለም እታ ክፍሊ ጥራይ ምዃናን ካብኣ ወፂኻ ካልእ ዝርከብ ነገር ከም ዘሎን ምንም ኣይኣምንን። ብዛዕባ እቲ ዝተወለደሉን ዝነብረሉን ሕማቕ ሓቂ ክትነግሮ ስለ ዘይደለየት እውን ጆይ ዝተፈላለዩ ነገራት ካብታ ክፍሊ ወፃኢ ከም ዘይተልዕለሉ ርግፀኛ እያ ትኸውን። ኣዶን ወዳም ኮይኖም ድማ ነቲ ዝጠለፎም ሰብኣይ ኦልድ ኒክ ዝብል ሽም የውፅሉ። ምሸት ናፍታ ካዝና ይመጽእ እሞ እታ ማዕፆ ከፊቱ ምስ ኣተየ ንጆይ ፆታዊ መጥቃዕቲ እናገበረላ ይሓድር። ሓንቲ መዓልቲ ከይዕረፈት ን7 ዓመት ብዘይ ምቁራፅ ክትፍደል እንከላ ለሚዳቶ ታራ መነባበሮ ኮይኑ ድማ ይረኣያ። ኦልድ ኒክ ናፍቲ ክፍሊ ክመፅእ እንከሎ ሓደ ግዜ ምግቢ ሒዙሎም ይመፅእ። ደስ ክብሎም ከላ ከዓ ክዳን ይማልአሎም። እታ መዓልቲ ንሳ ጃክ ካብ ድቃሱ ክነቅሕ እንከሎ ብጣዕሚ ተሓጒሱ ነይሩ። ምክንያቱ መበል 50 ዓመቱ ሎማዓንቲ እዩ ነይሩ። ጆይ ድማ ኣብቲ ክፍሊ ዝፀንሓ ኩሉ ነገር ተጠቂማ ኬክ ክትሰርሐሉ ትሞክር። ግን ከዓ እኹል ስለዚ ነበረ እታ ኬክ ክትረአ እንከላ ምንም ኣይትስሕብን፣ ትብላዕ ነገር እውን ኣይትመስልን። ጃክ ነታ ኬክ ክሪኣ እንከሎ ከምቲ ቴሌቭዥን ዝሪኣ ነበረት ኣይኮነትን። ኣብ ልዕሊኡ ንምንታይ ሽምዓ ከም ዘይብላ ይሓታ እሞ ጆይ ድማ ዘድልየና ጥራሕ ኢና ንኦልድ ኒክ ሃበና ክንብሎ ንኽእል፣ እንድሕር ዳኣ ምሕታት ኣብዚሕና ብጥሜት ክቐትለና ኢላ ንኒክ ክትነግሮ ትሓስብ። ግን ከዓ እንድሕር ነጊራቶ እቲ ዘለሉ ሕማቕ ኩነታት ክፈልጥ ስለ ዝኾነ ሱቕ ምባል ትመርፅ። ክመሽ እንከሎ እቲ ሕማቕ ሰብኣይ ኣትዩ ፆታዊ መጥቃዕቲ እንትገብረላ ወዳ ክርኢ ስለ ዘይደልዮ ከምቲ ዝተለመደ ናብቲ ኣርማድዮ ኣትዩ ንክደቅስ ትገብሮ። ኦልድ ኒክ ናብቲ ክፍሊ ክመፅእ እንከሎ ጃክ ብንቕዓት ማዕፆ ይሪኦ። ክወፅእ ብጣዕሚ ይፈርሕኒ፣ ምክንያቱ እቲ ትሰምዖ ድምፂ ኣዲኡ ከም ትጉዳእላ ምንም ኣይጠራጠርን። እቲ ዝቕፅል ንግሆ ቁርሲ እናበልዑ እንከለዉ ጆይ ካብ ኣፋ ክሩምቲ ትነቅል እሞ ንጆይ ንኽሕዛ ትህቦ። ቁርሶም ንእሽተይ ቁራፅ ባኒ ጥራይ ስለ ዝነበረት ጃክ ብዝበልዖ ነገር ኣይፀገበን። ክትውስኾ ክነግራ እንከሎ እውን ጆይ ከም ዘይሰማዕቶ ሱቕ ትብል፣ ምክንያቱ ምንም ክትምልሰሉ ወይ ክትውስኾ ትኽእል ነገር የብላን። ኣብ ዝቕፅል ንግሆ ጃክ ካብ ድቃሱ ክትስእ እንከሎ ሓንቲ ሓዳሽ መጫወቲት መኪና ኣብቲ ጠረጴዛ ይርኢ እሞ ብጣዕሚ ይሕጎስ። ሊክ 5 ዓመት ልደቱ ከም ዝኣኸለ ምስ ፈለጠ እዩ ከም ውህብቶ ምፅኢሉ። ምስኪናይ ጂክ እዚ ዓብዪ ኒክ ካብ ቴሌቭዥን በስማተኛ መንገዲ ነገራት ከውፅእ ዝኽእል ሰብ ኢሉ እዩ ዝኣምን። ጃክ በታ መጫወቲት ገይሩ ሙሉእ መዓልቲ ኣብታ ፀባብ ክፍሊ እናተጫወተ ይውዕል። ንሰዓት ወይ 2 ሰዓት ዝኾን ድማ ገለ ሰብ ተሰምዐና ብዝብል ተስፋ ብዘይምቁራፅ ንደገ እናኣወዩ ይፀንሑ፣ ግን ሰማዕ የለን። ኣብቲ ዝቕፅል ንግሆ ጃክ ካብ ድቃሱ ይትስእ እሞ ከምቲ ኩሉ ግዜ ዝገብሮ ንተቑሑት ከመይ ሓዲርኩም ኢሉ ምስ ሓተተ ላክ ዝበሃል ከልቡ ኣበይ ከም ዘሎ ይሓታ። ጆይ ተጨኒቓን ተረቢሻን ከልቢ ከምዘይብሉን ከልቢ ሪኡ ከምዘይፈልጥን እናተዛረበቶ እንከላ ኣብቲ መሬት ኣንጭዋ እናተንቀሳቐሰ የርኢ።
ጃክ ኣብ ዕድመ ልክዑ ንመጀመርያ ግዜ እንስሳ ዝርኢ ኣሎ እናተጫወቶ ክነኽኦ እንትምኩር ድማ ጆይ ትሪኦ እሞ ጫማ ደረቕ ተወቅዖ ትፍትን ጃክ እቲ ንመጀመርያ ግዜ ዝሪኦ እንስሳ ንክሕዞ ስለ ዘይፈቐደህሉ ብጣዕሚ እዩ ክፈርዩ ነይሩ እቲ ምሸት ንሱ ጆይ ትኩረታት ትስረቕ እሞ እቶም ማይክሮዌቭ እትያቶ ዝነበረ ዳቦ ይሓርር እቲ ዝተቓፀለ ምግቢ ወፂኣ ነቲ ማይክሮዌቭ ኣጥፊኣ እቲ ጨና ካብቲ ቦታ ንኽጠፍእ ብዙሕ ትፅዕር እቲ ምሸት ጃክ ክመፅእ እንከሎ ድማ ኣይክጨንዮን ኢላ ትጸሊ ኒክ ምሸት ክመፅእ እንከሎ ግን መጀመርያ ዝሸተቶ ነገር እቲ ዝተቓፀለ ምግቢ እዩ ነይሩ ኒክ ብጣዕሚ ይናደድ እሞ ብዝተፈላለዩ ፀርፍታት ንጃክ ምፅራፍ ይቕፅል እዚ ዝኾነሉ ምክንያት ቅድሚ 6 ወርሒ ካብ ስራሕ ተዋሪዱ ስለ ዝነበረ እዩ ሕጂ ንባዕሉ ኮነ ንሓቐቶም ብሂወት ንምፅናሕ ዝተኽኣሎ እዩ ዝገብር ኣሎ ንሶ እዚ ኩነታት ኮይኑ ጆይ ምግቢ ብምቅፃላ ብጣዕሚ ይሓረቕ እዚ ኩሉ እንትግበርን እንትበሃልን ምሽክናይ ጃክ ኣብቲ መደቀሲኡ ኮይኑ ይሰምዕ እሞ እንከይተረድኦ ድምፂ ይፈጠር ኦልድ ኒክ ጆይ ከምዚ ደቀሰ ይፈልጥ እሞ ከፊቱ ንኽሪኦ ይፍትን ጆይ ግን ንወዳ ክሪኦ ኮነ ከዛርቦ ክነኽኦ ስለ ዘይደሊ ካብ ቅድሚኡ ንኽርሕቕ ሒዛቶ ናብቲ ዓራት ትኸይድ እቲ ምሸት ጃክ ካብታ ዝድቅሰላ ኣርማድዮ ቀሲሉ ይወፅእ እሞ ተጠንቂቑ ክሪኦም ይቐርብ ለካ ኦልድ ኒክ ኣይደቀሰን ነጢሩ ክሕዞ ክመክሩ እንከሎ እውን ጆይ እውን ተትስእ እሞ ብዝተኽኣለ ዓቕሚ ሒዛ ናብቲ ዓራት ትፀቕጦ ብተጓራ ብጣዕሚ ዝተናደደ ኒክ እውን ክቐትላ ከም ዝኽእለ ፈራሪሕዋ ብንደት ካብቲ ክፍሊ ይወፅእ ጃክ እውን ናብታ ዝድቅሰላ ክፍሊ ኣትዩ ብዘይምቁራፅ ይበኪ ከይትወፅእ ኢላቶን ከላ ካብቲ ኣርማድዮ ብምውፅኡ ነድዩ ይቅርታ እናሓተተ ይበኪ ጆይ እውን ንወዳ ሓቂፋ ምንም ችግር ከም ዘይብሉን ደጊሙ ከምኡ ንኸይገብርን ጥራይ ትሓቶ እቲ ዝቕፅል ንግሆ እቲ ክፍሊ ልዕሊ መጠን ቁሪ ስለ ዝነበረ ጃክ ካብ ኣፉ ፃዕዳ ነገር እናወፀ ይርኢ ነድዩ ተሲኡ እውን ካብ ኣፈይ በረድ የውፅእ ኣለኹ ድራጎን ተቐየር ንርአየኒ እናሃለ ተስኣ ጆይ ተሲኣ እታ ክፍሊ ንምንታይ ዝሕልቲ ከም ዝኾነት ንምፍላጥ ክትምኩር እንከላ እውን ለካ ኒክ ትማል ምሸት ቁሪ ካብኡ ክወፅእ እንከሎ መብራህቲ ናፍታ እስረይቶም ከም ዘይበፅሕ ይገይርዎ ጆይ ብዙ ቁሪ ዝኽሞቱ ከም ዝኽእሉ ብደንቢ ጌራ ትፈልጥ እያ ግን ከዓ ትገብሮ ትኽእል ነገር ኣይነበረን ካብኡ ዝወኣሰ ነገር ግን ዋላ ብቁሪ እንተዘይሞቱ ኒክ ምንም ቅርሺ ስለ ዘይብሉ ብጥሜት ከም ዘቐትሎም እያ ትሰግእ እዚ ሓሶት እዚ ካብ ወዳ ሓብኣ ንዘለኣሎም ክተፅንሖ ከምተይትኽእል ስለ ዝፈለጠት እውን ንጃክ ኣብ ቦምበር ኮፍ ተብሎ እሞ ኣብ ሓንቲ ንእሽተይ ክፍሊ ብሓደ ሕማቕ ሰብ ተኣሲሮም እምበር ኣብ ደገ ዓብዪ ዝፅበዮም ዓለም ከም ዘሎ ትነግሮ ጓል 17 ዓመት እንከላ ኦልድ ኒክ ከልዋ ሕመም እሞ ሓግዘኒ ኢሉ ሸዊዱ ናብ ዘእትይኒ ኣብዛ ክፍሊ እትዩ ካብ ዝኣስረኒ እንዳሓር ወፂ ኣይፈልጥን ቅድሚኡ ግን ምስ ክልተ ስድራ ቤተይ ኣብ ዓብዪ ገዛ እየ ዝነብር ነይረ ኣብ ዝደረኽቦ ሰዓት ድላይ እናገበርኩ ኣብ ሰፊሕ ዓለም እየ ዝነብር ነይረ ኢላ ንጃክ ተረድኦ ትምክር ካብቲ ብዙሕ ገፋሕቲ ክፍልታት ዝነበሩ ገዛ ኣወፂኣ ትምህርቲ ትኸይድን ኣእዋሞ ዘለዎ ጎልጎል ትጫወት ከም ዝነበረትን ንጃክ ትነግሮ ጃክ ግን ዓበይቲ ገዛውትን ኣእዋምን ዘለዉ ኣብ ቴሌቪዥን ጥራይ ስለ ዝርአዮም ኣብኡ ጥራይ ከም ዘለዉ ነድኡ ይምልሰላ ጆይ ዕድሙ ልክዑ ዝበሃሎ ነበረ ነገር ካልእ ስለ ዝነበረ ብቐሊሉ ከኣምና ኣይከኣለን ብድርቅና ድማ ዝተፈላለዩ መልስታት ይምልሰላ ግን ጆይ ኩሉ ዝተኽኣላ ትገብር ሓፍ ኣቢላ ኣብቲ መሽኮቶም ዝወደቐት ዝደረቐት ቆፅሊ ከይተረፈት ተርእዮ ጆይ ግን ሕዚ እውን ኣይኣመናን ኣብ ቴሌቪዥን ዝሪኦም ቆፅልታት ቆፅለዎት እዮም እዚ ግን ሓመዳዋ እኔ ትኽክል ክኾነ ኣይኽእልን ኢሉ ንጆይ ይምልሰላ ኣብቲ ዝቕፅል መዓልቲ ቴሌቪዥን እናርአየ እንከሎ ሰባትን ኣእዋምን ናይ ሓቂ ተሃልዮም ነድኡ ይሓታ ጆይ ዓቕሊ ጌራ እቲ ትኽክለኛ ዓለም ከመይ ከም ዝሰርሕን እንታይ ከም ዝመስልን ክተረድኦ እንከላ መጠረሽኡ ጃክ ኣይኣምና እታ ሰዓት ክተባኸና ስለ ዘይደለየት እውን ካብቲ ቦታ ተምልጠላ ፕላን ምድላይ ትጅመር ማይ ተዝህም እሞ ጃክ ሓያል ሕማም ከም ዘለዎን ርእሱ ከም ዝሞቐን ክተምስሎ ትሞክር ኢዳ ናብ ጎራ እትያ ብሓይሊ ከም ተፍእ ትገብር እሞ እቲ መደቀሲ ሕማቕ ጨና ዘለዎ ክመስል ክንተኽኣላ ትገብር ጃክ እትገብረላ ስለ ዘይተረድኦ እናኸየ ከምኡ ክገብር ከም ዘይደሊ ይነግራ ጆይ ወዳ እናኸየ ምርኣይ ምንም ኣይሐጎሳን ግን ከዓ ካብቲ ቦታ ንምምላጥ መማረፂቶም እሳ ጥራይ ስለ ዝነበረት ግድን ክገብርዋ ነይርዎም ኦልድ ኒክ እቲ ምሸት እሱ ክመፅእ እንከሎ ጃክ ኣብቲ ዝተሓለፈ ምሸት ብስንኪ ዝነበረ ዛሕሊ ሓያል ሕማም ከም ዝሓዞን ቀልጢፉ ንሕክምና ክወስዶ ከም ዘለዎን ትነግሮ ኒክ ኢዱ ሰዲዱ ንጃክ ግንባሩ ክነኽኦ እንከሎ ሰንኪቲ ዝህብ ማይ ሙቆት ሓያል እኒሄዎ ኣብቲ ዝቕፅል መዓልቲ ፅረቓን ዘሒዙሎ ከም ዝምለስ ነጊርዋ ድማ ይኸይድ ጆይ ሓሳባ ኣይተሳቕዐን ምክንያቱ ኒክ ሒዝዎ ንሆስፒታል ክኸይድ እያ ትፅበ ነይራ ግን ጆይ ተስፋ ኣይቆረፀትን ኣብ ክንድኡ ኣብቲ ዝቕፅል መዓልቲ ዝበለፀ ሓሳብ ተምፅእ ከም ዝሞተ ንኽመስል ትነግሮ እሞ ብጨርቂ ጠቕሊላ ዝሞተ ንኽመስልን ድምፂ ንኸየስምዕን ተሰልጥኖ እቶም ዝቕፅሉ ዝተወሰኑ መዓልትታት ጃክ ከመይ ገይሩ ከም ትሽራዕ ነብሱ ከም ዘውፅን ከይዱ ንሰብ ሓገዝ ከም ዝሓትትን ይላመድ ኣብ ወንበር ኮፍ ኣቢላ እውን ኣብቲ ዝቕፅል መዓልቲ ኦልድ ኒክ ሒዝካ ካብዚ ገዛ ክወፅ እዩ ካብቲ ሽራዕ ወፂኻ እውን ቀልጢፍካ ነብ መንገዲ ዝፀንሐካ ሰብ ሓገዝ ጠይቕ ኢላ ትነግሮ ጃክ ብጣዕሚ ይፈሪሕኒ ግን ከዓዲኡ መማረፂ ከም ዘይብሎም ስለ ዝነገረቶ ፈቓደኛ ይኸውን እቲ ምሸት ንሱ ኦልድ ኒክ ናብታ ፀባብ ክፍሊ ክኣቱ እንከሎ
جوي نجاك تشرح تقليلا كم زموته أمثلة ناخية تتصنحو قليع نخيريون نخيفتشون دما استناددتنا مسألت أفت زحلف مشيت هوسبيتال تتوسدو نيركا موتن حزيجين كجبر زغل نجر سلازيله نوش أكاو سودومو أو مفت سلازنارة أو أجرو قوريلا نيك تنورو جوي حسات ساخي علا نيك تدنا جيتو انتقال عب هوت لوديتاي نمرقات جيزخي هاوه تشكيمو نامكينو يسقلو نفتقورو لزحاسة أكا خيدن كلوجن جاك أفت شرع نموتا كل استخالو يزقبر له تساخعلو ولو نمولو أخافت شرع خوات سنكلو أتابدك أمشكوت زري أنا ورسماي لعلمات أنسفحن ما ترشا زيولان مخانا خرق انكلو بتعمي دنجز اتا مكينا فتنا تاغت قنس انكلا منهم جيزا غيت فانات يري ورد أولدنيك يري أمو كم استشود فليتو كم مكينو وري رخ حزو يمكر جنفت ساعات نسو جاك حدا مسكلو زخيد نورسو أي رخيو نيرو أولدنيك نجاك ناقوتا تنافتا مكينا ملي سخصقو لي مكر جنت خالو حزو نورسو أي سلسة تراتورو نغسو دوي نقرو أولدنيك نجرات كم زخور له مسفلته فتينو نجزو إيميلس جاك اتون بولاوس موتيوم ساوزوستو كافتا بوتا ولا حدا سوكل علي فقدن مجمرا كالوت ساعات رئيس لزي فلت بتعم فريحون حافيروني نيرو اتون بولاوس ون بغللو خزارو وخنا كملسو لهم يكعلن جن حانت تصواينيان أغلى من بوليس تمتصمو نجاك كسنا بلت حاتو أغي تنبركتو لهم كلا أحانت غفلي ولا اتا غفلي أغي كم زلاق تحاتون كلا جن من ما يفلتن أديو أفتا غفل غمزلان حاجزهم كم زدلان كنقرو من كلوجن من مخاني حطوا مو اتحاد معلتي كافانا قيلا زهاوتو كرومتي هوم جوي كاتتلف ولا شو عمت يحلف دعنبر مزقاي تعطين اتا كروم تبيلومون ما ننتا يفلطمو توم بولاويسون نتقيح مكينة قلتفهم نخل شوي يقبر نمشتو جاك اوجت اتا مكينة خوين النار ايه اديو نمجمريا جزان دقوتيا ناقويتنا مزقتي رئي بدفراتون جغننوتون بتعم تقري ما دما اناد نقطو حقيفاتو تذكي إذا نوعات نحزنن حاجوسن حوس واسترا يكون نيرو لما جمرة جزء نتعنتهم الناس تماقرو دوتسوه نوعاتيو اتزغط اللقو جاكا دوكاس غنك حنكلو أصفيح عرات أصفيح خلف ليدك سنة فتموش كوتي رقمو اتمترشا زي ولك تماقر انكلو ناو حق ديو عالم كم تسفيح لي قرام مساديو دما لما جمرة جزء وشاور سوناتي حتى جاك سفسس ماي بتعم يفرحوا نيرو كل ما حجري إيواس لزي فلت رأيو أديو خمزي فرحنا جيرا بعد حتصومو واتيوم كداون توم يعيرو اتوم دوكاتر ستوسون مرمراتات يقور لهم تعنوهم ملؤ خمسو غنين يقروا جن يشوعات عمد زاكل صحيز بحال ريوم سلازي فلطو منصر نخقورن قروتهم نخيق أتصل سانسكرين نخقبون جاكون نبوسحات حمامات امتصوار كألتو جنا سلازي معوله ناو كل بوتا ماسك كيرو نخزاوري نقروا جاك نتوم دوكاتر كزارو لعلمت اني حفر سلازنوره ناو نيديو إذن قريويو حيشو خيلي زارو نيرو بزح خيت أنحو يشوعات عمت رئي ما زي فلطون مويتا ايا لقويت اوماز نورون ولدان جوي نانسنا روبرت يمتو حدا معلتي هندوت كتفو من كلا اتملسون فتسيمي مسلومن جوي كتف ان كلا ولدا حداروم نمقصال كويدوم سلازنره تفاتحهم ادي احجي اليوم الزبال سواي كم تنبر لا تفلت كذا اخت ملسن كلا جن اتوره امول هاجر توتيونس سلازنره نعاخر ازدوليو بزحات ساعتن غازيطنياتات تاكيوم صنحوم جاك المحجي درجة زبال تتقيم سلازي فلت تاتخم زول قلعة كديو كون خورد حقاز يدليو ليون مجمرا جزخ رخوان كلون بعد خريقهم كلو بتعمي يتحقسو نيرو اعرفهم نتجازا مستلام هدو نانسي نجاك چوغري نقورتو حساب تمص جاكن حفر مخانو سلازي قارصه نودي اوزن قرب يلمو چوغري حيل سلازاني قورص يدلن يلو ينغرا ادرار ساعات جاك المحجي ريو غونه شتيتو زي فلت بتعم بزح طعم مغوتات يولع لعل كلهم كدنا زغورا جن ايس كريم نيرو على ساعات زي جوي روبرت نودا قنيعو خم زي ريو تستوعل كافت استلفا ودي استولد اقل عبو مخانو بتعمي يتاليوني سنكزي حيال جغجغي لعالمو كافت مؤدي ودا حزات خيط افت زغط المعالتي جوي نودا ناكل عنتا مصدق خلاص استلعال التوفوتو تريو نسافتان اشتي كفلي شو عتعمت تعاطيات سبولو زنورت ساعات اتن محازو تطبق حيوت سلازحلفا دما بتعم تحرق جاك إذا حدش عالم من نورو نملمات بتعمي تقملو كاوديو فتسيمو يفلين نخالي سود ما بسوري زارعن كاوديو قتلكا نجاك تهلت أزغرو زنورة ليويو هيوتون زغلالة تكوني غرانيرو جوي نشوعات عمت منيو زنورت نتقانت بمركبة حقوستي تمثلن مغنات هيوت كم تتصبو نورت كويني تنحن جاك كجاوت ولا زي دلين كلو نخجاوت تنقرو مسدي أدما بزروحن زيروحن نقرات بتدقاقام تبقس دحرس توسنا معلتات اتتوقعوا يمتصمو نتزمت القصرة بسوء قرش خمزة اليوم ينقرم
ኣብ ሰዓት ቅርሺ ክረኽብሉ ዝኽእሉ ዝበለፀ መንገዲ ድማ ናይ ሰባት መከራ ድራማ ጌርካ ምቕራብ ኣመሎም ዝኾኑ ጋዜጠኛታት ኢንተርቪው ንክግበረላ ፈቓደኛ ምዃን ጥራሕ እዩ። እታ ጋዜጠኛ ናብቲ ገዛ መፅያ እቲ ቃለ መሕተት ክጅመር እንከለዉ እቶም ዝሓለፉ 7 ዓመታት ከመይ ኢላ ከም ሸገረቶምን ምስቲ ጠላፊ ርክባ ከመይ ከም ዝነበረን ተሓታ። እዞም ሕቶታት ንጆይ ካብቲ ዝነበረቶ ዝኸፍአ ሕማቕ ስምዒት ንክስማዓ ይገብር። ኣብ ሓደ ክፋል እታ ጋዜጠኛ ንጆይ ንምንታይ ነቲ ጠላፊ ቆልዓኺ ክትወልዲ ከለኺ ንደገ ውፅኡ ንዘይፍለጥ ሰብ ንኽህቦ ዘይሓተት ክኢላ ነፍሳ ትፈቲ ጓል ምዃና በሽሙር ትዛረባ። እታ ጋዜጠኛ ብጣዕሚ ኣናዲዳታ። ካብቲ መዓልቲ እሱ እንዳሓር ድማ ጆይ ትዛረቦ ኮነ ቃንዛ እተረድኦ ሰብ ክትረክብ ይከኣለትን። ሰንኪ እዚ ድማ ጃክ ኣብቲ ዝቕፅል መዓልቲ ናብ ሸቐቕ ክኣቱ እንከሎ ኣዲኡ እውን ኣስሒታ መሬት ደቂሳ ይርአ እሞ ተደናጊፁ እናኸየን እናዕወይን ሰባት ንክሕግዝዎም ይፅውዕ። ጆይ ካብቲ 7 ዓመት ዝተኣሰረሉ ክፍለ ክትወፅእ እንከላ ህይወት ከምቲ ዝተፀበየቶ ይፀንሓን። ተስፋ ስለ ዝቆረፀት እውን ዓርሳ ንክተጥፍእያ ብዙሕ መድሓኒት ውሒጣ ነይራ። ግን ጃክ ኣብ ሰዓቱ ስለ ዝረአያ ብፍጥነት ሆስፒታል ትውሰድ። በይኑ ገዛ ክተርፍ እንከሎ እውን መማረፅ ስለ ዘይነበሮ ቀስ እናበለ ንሊዮና ናንሲ እናለመዶም ይመፅእ። ልዮ ሓደ መዓልቲ ከልውሕ ዘሎ ይመፅእ እሞ ጃክ ላኪሉ ዝፅውዖ ብሕልንኡ ዝሓስቦ ነበረ ከሉ ስለ ዝነበሮ ብጣዕሚ ይሕጎስ። ሓደ መዓልቲ ድማ ጃክ ንናንሲ እቲ ጥካረ ዘለዎ ጨጉሩ ልዕሊ ንዕኡ ነዲኡ ዝበለፀ ስለ ዘድልያ ቆሪፁ ክሰደላ ከም ዝደሊ ንናንሲ ይነግራ። ናንሲ ደስ እናበላ ጨጉሩ ትቆርፀሉ እሞ ኣብ መጨረሻ ደስ ዝበለ ቀማቐማ ጌራ ትቐምቅሞ። ክውድኡ እንከለዉ ጃክ ናብ ናንሲ ቅንዕ ኢሉ ይፎትየኪ ኢሉ ክዛረቡ እንከሎ እዝና ክትኣምነ ኣይከኣለትን። ብታሕጓስ ሕንቕንቕ እናበለት ድማ መሊሳ ከም ትፎትዮ ትነግሮ። ኣብቲ መዓልቲ ንሱ ሓደ ናይ ጎረቤቶም ቆልዓ ብሓደ ንኽጫወቱ ብመሽኮት ይፅውዖ። ንመጀመርያ ግዜ ድማ ምስ መሓዙ ኩዕሾ እናተጫወተ ብጣዕሚ ይሕጎስ። ኣብ ተመሳሳሊ ሰዓት ጆይ ካብ ሆስፒታል ትምለስ እሞ ብመሽኮት ክትሪኦ እንከላ ብጣዕሚ ትሕጎስ። ንምሸቱ ክፍሎ ክትረኽቦ እንከላ ጨጉሩ ከም ዝሓገዛን ከምቲ ንሱ ኩሉ ግዜ ዝነበሮ ጠንካራ ከም ዝገበራን ትነግሮ። ግዜ ክሓልፍ እንከሎ ጃክ ምስ ኣዲኡ ኮይኑ ዝተፈላለዩ ነገራት ይፈትን። ንዞም ዓመታት ንኽሪእዎም ዕድል ዘይረኸቡ ፓርክታት፣ ሬስቶራንታትን ካልኦት መዘናግዕቲ ቦታታትን ይኸዱ። ጃክ ኩሉ ግዜ ብሸውላለየ ክደቅስ ይደሊ ስለ ዝነበረ እውን ኣብቲ ኮንሸሎ ከምታ ዝደልያ ጌራ ትሰርሐሉ። ክልቲኦም ኣብኡ ደቂሶም እንከለዉ እውን ጃክ ነዲኡ እታ ተኣሲሮምላ ዝነበሩ ክፍሊ ክሪኣ ከም ዝደሊ ይነግራ። ጆይ እዚ ክትሰምዕ እንከላ ብጣዕሚ እያ ደንጊፃ። ግን ከዓ ፈቓደኛ ኮይና ምስ ፖሊስ ናፍታ ዝተኣሰሩላ ገዛ ትኸይድ። እቶም ፖላዊስ ኣብኡ ከም ዝነበሩ ማስረጃ ንክኾኖም ኩሉ ነገር ነቓቒሎም ስለ ዝወሰድዎ ብንክርክር ኢሉ ይፀኒሕዎ። ነዲኡ ድማ ገፋሒ ኩነት እንድያ ነይራ ንምንታይ ፀቢባ ኢሉ ይሓታ። ኣብ መጨረሻ ከምቲ ኩሉ ግዜ ዝተሲኡ ከመይ ሓዲርኩም ዝብሎም ነበረ ነቶም ንብረታት እናዘረ ቻው ኢልዎም ይኸይድ። ካብታ ክፍሊ ወፂኦም ዝተረፈ ህይወቶም ተሓጒሶም ክነብሩ እናኸዱ እናረኣናዮምን ፊልሙና ይውዳእ። ሓሳብ ርእይቶኹም ኮመንት ምግዳፍ። እዚ ቪድዮ ተፈቲኹሞ ላይክ፣ ንቻናልና ሓደሽቲ ኮይንኩም ድማ ሳብስክራይብ ምግባር ከይትርስዑ። ደጊምና ክሳብ ንራኸብ ሰናይ ፀኒሕ።